ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 18 ሓምለ 2017 ዝተዳለወ ዜናታት ምስግጋር ተጻወትቲ ቀጺሉ ይቐርብ። ቸልሲ ንኣርጀንቲናዊ ኣጥቃዓይ ማንቸስተር ሲቲ ዝኾነ ሰርጊዮ ኣጌሮ ንምፍራም ልዑል ዝኾነ ተገዳስነት ኣርእዮም ኣለዉ ክትብል ስካይ ስፖርት ጸብጺባ። ቸልሲ መተካእታ ዲያጎ ኮስታ ዝኸውን ኣጥቃዓይ ኣብ ምንዳይ ዝርከቡ ኮይኖም፣ ገለ ካብቶም ዝሓትሎም ዘለዉ ተጻወትቲ ከኣ ኣልቫሮ ሞራታ፣ ኣቡበያንግ፣ ኣንድሮ ቤለቲ፣ ሰርጊዮ ኣጌሮን ይርከብዎም። ብመሰረት ስካይ ስፖርት ድማ ንኣጌሮ ካብ ማንቸስተር ሲቲ ክወስድዎ ብጣዕሚ ክኸብዶም ምዃኑን፣ ማንቸስተር ሲቲ ኣብ 2008 ብኣቡዛቢ ግሩፕ ካብ ትግዛእ ክሸጥዎ ዘይደልዩ ተጻዋታይ ሸይጦም ዘይፈልጡ ምዃኖም እዩ። ካልእ ምስ ቸልሲ ኣብ ዝተተሓሓዘ ዜና፣ ቸልሲ ኣብ ምፍራም ሞራታ ናይ ገንዘብ ኲናት ክትኣቱ ከም ዘይትደልን ካብቲ ዝርርብ ክትስሕብ ትሓስብ ከም ዘላን ዘ ደይሊ ስታር ሓቢራ። ቸልሲ መጀመርያ 63 ሚልዮን ፓውንድ ነቲ ስጳኛዊ ኣጥቃዓይ ክትከፍል እኳ ድልውቲ እንተነበረት፣ ናይ ሕጂ ክትስሕብ ምድላይ ግና ንኤሲ ሚላን በይና ነቲ ናይ ምፍራም ሃቐነ ክትዝውሮ ገዲፍዋ ኣሎ። ናይ ሮማሉ ሉካኩ ፈተነ ዘይሐጎሶ ኮንተ፣ እዚ ናይ ሞራታ ጉዳይ እውን ዝያዳ ኣቖጢዕዎ ኣሎ ክትብል ዘ ደይሊ ስታር ትጽብጽብ። ንተኸላኻላይ ኣንቶኒ ሩዲገርን ንኣከፋፋሊ ቲሞ ቡካዮኮን ኣብ ምፍራም ዛጊት ዝተዓወተት ቸልሲ፣ ጉዳይ ኣጥቃዓይ ግና ጽውጽዋይ ኮይንዋ ይርከብ። ኣብ ፈረንሳ ዝመደበራ መዓልታዊት ሕታም ለኢኩፕ ኣብ ናይ ሎሚ ንግሆ ሕታማ፣ ፒኤስጂ ንተጻዋታይ ኣርሰናል ኣሌክስ ሳንቸዝ ንኸፈርሙ ብዓቢ ተገዳስነት ተበጊሶም ኣለዉ ክትብል ጸብጺባ። ፒኤስጂ ንኣዋርሕ ነቲ ተጻዋታይ ትከታተሎ ከም ዝነበረት ዝፍለጥ ኮይኑ፣ ትብል እታ ጋዜጣ፣ ኣተኩርኣ ኣብ ካይለን ምባፐ ጌራ ትሰርሕ ምንባራን ኣሌክስ ሳንቸዝ ዝሓቶ ዝነበረ ብዝሒ ደሞዝን ግና ከምቲ ዝድለ ኣድህቦ ሂባቶ ከም ዘይነበረት ትገልጽ። ሕጂ ግና ናይ ምባፐ ተኽእሎታት እናመሃመነ ስለ ዝኸደን እሞ ከኣ ፒኤስጂ ኮኸብ ተጻዋታይ ከተፈርም ትህቅን ምህላዋን ኣተኩርኣ ናብ ኣሌክስ ሳንቸዝ ክትመልስ ክኢላ። ካልእ ምስ ፒኤስጂ ኣብ ዝተተሓሓዘ ዜና፣ ፒኤስጂ ተጻዋታይ ባርሴሎና ብራዚላዊ ናይማር ምስኦም ክፍርም ቃሉ እንተደኣ ሂብዎም፣ ነቲ ናይ ምውጻእ ቆፊ ሪሊዝ ክሎዝ ማለት 222 ሚልዮን ዩሮ ክኸፍልዎ ድልዋት ምዃኖም ስጳኛዊት ሕታም ማርካ ጸብጺባ። ኣብ ርእሲኡ እውን ንናይማር ናይ ዓለምና ዝለዓለ ዝኽፈል ዝገብሮ 30 ሚልዮን ዩሮ ተደመሮ ተወሳኺ ብመልክዕ መቑሽ ዝኽፈል ኣብ ዓመት ክትከፍሎ ኣንቂጣ ተበጊሳ ከም ዘላ ተሓቢሩ። ስለዚ እታ ፈረንሳዊት ክለብ ትደልዮ ናይማር ናብኦም ክፍርም ድሉው ምህላዉ ክሕብሮም ጥራይ እዩ። ማርካ ብተወሳኺ እቲ ብራዚላዊ ተጻዋታይ ኣብ ባርሴሎና ምቹእ ከም ዘየለን ንበይኑ ኮኸብ ክኾነላ ዝኽእል ጋንታ ከም ዝደልን እሞ ኸኣ ኣብ ባርሴሎና ንጉስ ክሳብ ሕጂ መሲ ምዃኑን ኣብ ቀረባ እውን ዝቕየር ስለ ዘይመስልን ንናይማር ካብ ዘየቕስኖ ነገር እዩ ብምባል እታ ጋዜጣ ትሕብር። ማንቸስተር ዩናይትድ ነቲ ሙሉእ ክረምቲ ዝሃደንዎ ተጻዋታይ ኢንተር ሚላን ክሮኤሽያዊ ኢቫን ፐሪሲች ከፈርሙ ከም ዝቐረቡ ንምንጭታታ ብምጥቃስ ስካይ ስፖርት ጸብጺባ። ጋንትኡ ኢንተር ሚላን ንቻይና ክትበርር መዲባ ዘላ ዝፍለጥ ኮይኑ፣ ፐሪሲች ከኣ ምስኣ ክኸይድ መደብ ከም ዘይብሉን እቲ ውዕል ቀልጢፉ ክፍጸመሉ ሃንቀውታ ገይሩ ይጽበ ምህላውን ብተወሳኺ ስካይ ስፖርት ትሕብር። ኣሰልጣኒ ዩናይትድ ጆሴ ሞሪኖ ነቲ ወዲ 28 ዓመት ናይ ክንፊ ኣከፋፋላይ ከፈርም ካብ ቀንዲ ድሌታቱ ገይሩ ይሰርሕ ምንባሩ ዝፍለጥ ኮይኑ፣ ኢንተር ሚላን ግድን 48 ሚልዮን ፓውንድ ክኽፈሉ ስለ ዝጠለቡ ነቲ መስርሕ ምፍራም ከም ዝጎተቶን ኣብ ርእሲኡ ንኣንቶኒ ማርሻል ብለቃሕ ክወስድዎ ስለ ዝሓተቱን ነገራት ከም ዝድለ ኣይሰጎመን። ፐሪሲች ኣብ 2015 ናብ ኢንተር ሚላን ካብ ወልስበርግ ዝተሰጋገረ ኮይኑ፣ ኣብ ናይ ዓሚ ጸወታ 11 ጎላትን ሽዱሽተ ኣሲስትን ብሽሙ ኣመዝጊቡ። ብተወሳኺ ማንቸስተር ዩናይትድ ንናይ ቶተንሃም ኣከፋፋሊ ኤሪክ ዳየር ከፈርሙ ናይ መወዳእታ 60 ሚልዮን ፓውንድ ቀሪቦም ንቶተንሃም ወይ ውሰድዎ ወይ ግደፍዎ ክብሎም ተቐሪቦም ከም ዘለዉ ዘ ደይሊ ሚረር ጸብጺባ። እዚ ክኸውን ከሎ ግና ቶተንሃም ኣይንሸይጥን ኢሎም ከቕብጹ ዘለዎም ተኽእሎ ልዑል ምዃኑን ነዚ እውን ዩናይትድ ይፈልጦ ምዃኑን ዘ ሚረር ትውስኽ። ኣርሰናል ንተጻዋታይ ሞናኮ ቶማስ ሌማር ናይታ ክለብ ክብረ ወሰን ሴራ ቅድሚ ምግዛኣ ሓያሎ ተጻወትቲ ክትሸይጥ ምዃና ዘ ደይሊ ሜይል ጽሒፋ። ዋላ እኳ ሞናኮ ኣይሸይጥን ብምባል ኣቕቢጾም እንተለዉ፣ ኣርሰናል ግና ነቲ ወዲ 21 ዓመት ቶማስ ሌማር ተስፋ ከይቆረጹ ክጽዕሩሉ ምዃኖም ይፍለጥ። ኒውካስትል ዩናይትድ ንኬረን ጊብስን ካርለን ጀንኪንሰን ክትገዝእ ትሓትት ምህላዋ ዝፍለጥ ኮይኑ፣ ክሪስታል ፓላስ ከኣ ንካለም ቻምበርስ ተገዲሳትሉ ትርከብ። ኮንትራቱ ክውድእ ሓደ ዓመት ተሪፍዎ ዘሎ ማቴዎ ዴቡቺ እውን ብናጻ ክኸይድ ከም ዝኽእል ተሓቢርዎ ኣሎ። ምስ ጁቨንቱስ ክፍርም ዝተሰማምዐ ሓላው ልዳት ሴንዝሊ ብ10 ሚልዮን ፓውንድ ይሰጋገር ምህላዉ ዝፍለጥ ኮይኑ፣ ቡፈን ጸወታ ምስ ኣቋረጸ ክትክእ ከኣ ትጽቢት ይግበረሉ። ዲፖርቲቮ ላ ኮረኛን ፈነርባቸን ንሉካስ ፔረዝ ንምግዛእ ዝሓተታ ክኾና ከለዋ፣ ኣርሰናል ከኣ ካብ ተጻዋታይ 12 ሚልዮን ፓውንድ ትጠልብ ከም ዘላ ዘ ዴይሊ ሜይል ትገልጽ። መጻኢ ዊልሼር ክሳብ ሕጂ ዘይንጹር ኮይኑ ኦሊቨር ጂሩ ከኣ ብኤቨርተን፣ ማርሴን ዌስትሃምን ይህደን ምህላው ይፍለጥ። ናይ ክንፊ ኣከፋፋሊ ሌስተር ሲቲ ዝኾነ ሪያድ ማህረዝ ብጎደሎ ክፍሊት ናብ ሮማ ክጽንበር ደልዩ ከም ዘሎ ሌስተር ሜርኩሪ ሓቢራ። ናይ 23 ሚልዮን ዩሮ ዝተነጽጋ ሮማ ደጊማ ሕጂ እውን 30 ሚልዮን ዩሮ ሒዛ ክትምለስ ትጽቢት ይግበረላ። እቲ ተጻዋታይ ድሮ ውልቃዊ ስምምዓት ምስታ ክለብ ከም ዝተሰማምዐ ይግለጽ ምህላው ኮይኑ ኣብ ሌስተር 100,000 ፓውንድ ዝኽፈል ምንባሩን ሕጂ ግና 60,000 ፓውንድ ንሰሙን ክኽፈል ድልው ምህላው ዘ ሜርኩሪ ትሕብር። ሮማ ንግብጻዊ መሓመድ ሰላሕ ናብ ሊቨርፑል ምስ ሸጠት መተካእታ ተናዲ ምህላዋ ይፍለጥ። ዘላታን ኢብራሂሞቪች ምስ ማንቸስተር ዩናይትድ ክፍርም ምዃኑ ዘእንፍት ንደቁ ናብ ናይ ዩናይትድ ኣካዳሚ ከም ዘመዝገቦም ዘ ሳን ጸብጺባ። ንባዕሉ ኣብ ናይ ዩናይትድ መሰልጠኒ ማእከል ምሕዋይ ዝቕጽል ዘሎ ኢብራሂሞቪች ኣሰልጣኒኡ ሞሪኖ ምስ ሓወየ ከፈርሞ ከም ዝደሊ ሓቢሩ ምንባሩ ይዝከር። ማንቸስተር ሲቲ ንናይ ቀደም ሓላዊ ውሉዳት ሊቨርፑል ዝነበረን ሕጂ ኣብ ናፖሊ ዝርከብ ፔፔ ሬና ብ2.6 ሚልዮን ፓውንድ ከተፈርም ፈቲና ከም ዝተነጽጋ ዘ ሚረር ሓቢራ። ክላውዲዮ ብራቮ ካብታ ክለብ ክወፅእ ትጽቢት ዝግበረሉ ኮይኑ ናፖሊ ከኣ ካብ ፔፔ ሬና 4.5 ሚልዮን ፓውንድ ትጽበ ከም ዘላ እቲ ጸብጻብ የብርህ። ናይ ሎሚ ንምስግጋር ተጻወትቲ ኣመልኪቱ ዝተዳለወ መደብ ነዚ ይመስል። ሰሰናዩ።